ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ተኸፊቱ። ኮርፖሬሽን ጥሪትን ዘራእትን ኤርትራ ኣብ ጋሽ ባርካ ዘልምዖ ዘራእቲ ብማእቶት ይእከብ ኣሎ። ኣብ ንኡስ ዞባ ሰንዓፈ መደባት ምጥፋእ መሃይምነት ጽቡቕ ገስጋስ የመዝግብ ኣሎ። መራሕቲ ኣሜሪካን ቱርክን ውጽኢታዊ ተባሂሉ ዝተገልጸ ዘተ ከም ዘካየዱ ተገሊጹ። ሩስያን ቻይናን ዲፕሎማስያውን ቁጠባውን ዝምድነን ንምድንፋዕ ክሰርሓ ተሰማሚዐን። ኣብ ዚምባብዌ ብሰንኪ ደርቂ ልዕሊ 200 ሓራምዝ ሞይቶም። ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ንግስነት ስዑዲ ዓረብ ብረቡዕ 13 ሕዳር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተኸፊቱ። እቲ ብርክት ዝበሉ ዜጋታት ዝተረኽብሉ መኽፈቲ ስነ ስርዓት ተምሃሮ ኣህጉራዊ ቤት ትምህርቲ ማሕበረኮም ኤርትራውያን ብዘቕረቦ ስእላዊ፣ ባህላውን ኣዘናጋዕን መሰናድኦታት ደሚቑ ነይሩ። ሚኒስተር ዑስማን ሳልሕ ንትሕዝቶ ናይቲ ፌስቲቫል እናተዘዋወረ ድሕሪ ምዕዛብ፣ ነቲ ንሓቀኛ ምስሊ ማሕበረኮምን ኤርትራን ዘንጸባርቕ ትሕዝቶ ኣብ ምስንዳእ ንዝተሳተፉ ተምሃሮን ኣለይቶምን ምስጋና ኣቕሪቡ። ኣብቲ ኣጋጣሚ ብመልክዕ ውድድር ኣብ ዝተወደበ መደባት ብውልቅን ጉጅለን ንዝተዓወቱ ዋንጫታትን መዳልያታትን ተዓዲሉ። ኣብ ዞባ ጋሽ ባርካ ምህርቲ ጸያቒ ማዕጺድ ከየርከቦ ኣብ ቆፎኡ ንኽኣቱ እዚ ምዕራባዊ ግንባርን ምምሕዳራትን ብዝወደብዎ ወፈራታት ይእከብ ኣሎ። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኮርፖሬሽን ጥሪትን ዘራእትን ኤርትራ ሎሚ ዓመት ክራማት ኣብ ደቡባዊ ምዕራብ ዞባ ጋሽ ባርካ ዘልምዖን ኣብ ፍረ ዝበጽሐን ልዕሊ 6,000 ሄክታር እዚ ምዕራባዊ ግንባርን ምምሕዳራት ብዝወደብዎ ወፈራታት ይዕጸድ ከም ዘሎ ነቲ ስራሕ ዝከታተል ዘሎ ወኪል ኤሪና ሓቢሩ። ኣብ ኮርፖሬሽን ጥሪትን ዘራእትን ኤርትራ ሓላፊ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ ኣብ ዝሃቦ መብርሂ፣ ሎብ ዘበን ኣብ ከታይ 4,500 ሄክታር፣ ኣብ ገርሰት ድማ 1,500 ሄክታር ስምስምን መሸላን ከም እተዘርአ ብምጥቃስ፣ ኣብዚ እዋን እዚ ተምሃሮ፣ ሰራሕተኛታት መንግስቲ፣ ህዝብን ኣባላት ሓይልታት ምክልኻልን ዝሳተፍዎ ወፈራታት ምጥርናፍ ምህርቲ ይካየድ ከም ዘሎ ገሊጹ። እቲ ቀንዲ ናይ ሕርሻ ቦታ ዝበሃል እዚ ቦታ እዚ፣ ብሃገር ደረጃ እውን እቲ ንዛረበሉ ቦታ ክሕረስ ዝግብኦ ኣብ ፍርያም መሬት፣ ኹን እቲ ዝሰፍሐ መሬት ናይዚ ሃገር እውን እዚ ቦታ እዚ። ስለዚ እዚ ኣዝዩ ሰፊሕ እዩ። ኣብዚ ከተልምዕ፣ ኩሉ ነገር ክትገብር ተኽእሎ ኣሎ። ዓቕሚ ጥራይ ይሓተካ። እዚ ክረምቲ እዚ ብስፍሕ ዝበለ ክንዘርእ ከም መደብ ሒዝና ተበጊስና። ብኡ መሰረት ከኣ ኣብ ከታይ ብዝሕ ዝበለን ኣብ ገርሰትን ብሰፊሕ ሓሪስናዮ ማለት እዩ። ኣብ ካልእ ቦታታት እውን ተሓሪሱ። ስለዚ ኣብዚ ክልተ ቦታታት እዚ ኸኣ እቲ መሸላ ዕዉት ኮይኑ፣ ሕጂ ኣብዚ እዋን እዚ ኸኣ ኣብ ምቑራጽ ደረጃ በጺሑ ኣሎ። ኣብ ጽቡቕ ኩነታት ከኣ ኣሎ ማለት እዩ። እቲ ኮርፖሬሽን ብዝገበሮ ናይ ዓቕሚ ሰብን ማሽነርን ምድላዋትን ብዝተረኽበ እኹል ዝናብን ርቡሕ እቶት ክሕፈስ ልዑል ትጽቢት ከም ዘሎ ዝሓበረ ኣቶ ሓይለዝጊ፣ ወፋሮ ንዘርእይዎ ዘለዉ ተወፋይነት ሞጒሱ። እቲ ኣወዳድብኡን እቲ ምቅርራቡን እቲ ድልየትን ክትሪኦ ከለኻ ኣዝዩ ላዕሊ እዩ ዘሎ። ምኽንያቱ ኩሉ ኣመሓደርቲ ካብ ላዕሊ ጀሚርካ ካብቲ ምዕራባዊ እዚ ዘለዎ ምቅርራብ ንሰራዊቱ ዘድሊ ካልእ ዘድሊ ነገራት ኣብኡ ሙሉእ ዓቕሙ፣ እቲ ኣመሓደርቲ ናይዚ ከባቢ ህዝቦምን ተምሃሮኦምን ኣገዲሞም፣ ልዑል ተወፋይነትን ድልውነትን ኣርእዮም ኣለዉ። ስለዚ ሕጂ ከመይ ጌርካ ነዚ እኽሊ እዚ ቀልጢፍና ንእክቦ ዝብል ኩሉ ሻማ ሻማ እዩ ዝብል ዘሎ። ኣካየዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዖባዝጊ ብግድኡ፣ ለሚዑ ዘሎ ሕርሻ ሰፊሕ ብምዃኑ፣ ወፋሮ በብኸባቢኦም ክጥርንፍዎ ዝተመደበ ኣቐዲሙ ከም እተወሰነ፣ ካብዚ ድማ 350 ሄክታር እጃም ንኡስ ዞባ ተሰነይ ምዃኑን ብኣድማዕነት ይሰላሰል ከም ዘሎን ኣብሪሁ። እቲ ንኡስ ዞባ ምስቲ ህዝቢ ተረዳዲኡ፣ ወዲቡ፣ ጠርኒፉ ንኸረክቦ እዩ እቲ መደብ ተዋሂቡና። ንሕና ኸኣ ነቲ ውዳበ ኣብ ሓሙሽተ ምምሕዳር ከባቢ ቆራሪጽና ሂብናዮም ኣለና። ንኣብነት እዞም ሕጂ ዝሰርሕዋ ዘለዉ እዚኦም ዞባ ሰውራ እዮም ዝበሃሉ። እተን ካልኦት ዞባታት ከኣ በዚ ድሕረና ኣሎ፣ ብቕድመና ኣሎ፣ ብኹሉ ሎሚ ወፊሮም ጀሚሮም ኣለዉ። ነዚ ማእቶ እዚ ንምቅልጣፍ ግን ህዝቢ ጥራሕ ዘይኮነ ሰራሕተኛታት መንግስቲ ብምልኦም ተወዲቦም ኣለዉ። ተምሃሮ እውን እቶም ካልኣይ ደረጃ፣ እቶም ዓበይቲ ኣብ ማእቶት ክሳተፉ ዝኽእሉ እውን ተጠርኒፎም ምስ መምሃራን እውን ክወፍሩ እዮም። ስለዚ ሕጂ እውን ነቲ ህዝቢ ናቱ ምዃኑ ፈሊጡ ምስቲ ናቱ ማእቶታዊ ንጥፈታት እንዳዛመደ እዩ ዝሰርሖ ዘሎ። ስለዚ ጻህያይ ባዕሉ እዩ ጽህይዎ። ሕጂ እውን ዝጉንኣ ባዕሉ ይጎንኦ ኣሎ። ካልእ ስራሕቲ ተልዩ እውን ባዕሉ እዩ ዝገጥሞ። ነበርቲ ከተማ ተሰነይ ኣብ ዝሃብዎ ሓበሬታ፣ ምህርቲ ጸያቕ ማዕጺድ ከይርከቦ ኣብ ቆፎኡ ንኽኣቱ ብጉጅለታት ተወዲቦም ኣብቲ ማእቶት ብውህደት ይሳተፉ ከም ዘለዉ ገሊጾም። ኣወፋፍራና በቲ ውድብ እዩ። ውድብ ኮይኑ ኣካይዳና ሓንቲ ግዜ ምስ ነገርና፣ እዚ ህዝቢ እዚ ብሓደ ግዜ እዩ ዝወፍር ኩሉ ማለት እዩ። ማለት መጻውዒት ብዙሕ ኣየድልን እዩ። ንሕና ጠሪፍና ማእቶት ኣለና ምሰልና፣ እዚ ህዝቢ ኩሉ ከምዚ ትርእይዎ ዘለኹም ኣሰራርሕኡ ትርእይዎ ኣለኹም ብኣካል ማለት እዩ። ጽቡቕ ከኣ ንኸይድ ኣለና። ልክዕ ህዝቢ ብርድኢት ነቲ ዝመጸና ናይ ማእቶት ዕማም ናህና ኢሉ ተቐቢሉ፣ ነቲ ዝተዋህበና ክንሰርሖ ብመደብ ድማ ተቐቢልና ኣብ ምስራሕ ንርከብ ኣለና። ብኹሉ እቲ ናይ ህዝቢ ተሳትፎ እንተሪኢኻዮ፣ ምስ ዝኾነ ይኹን ጸገም ገዲፉ ነቲ ዝተባህለና ንምጽፋፍን ብዓቢኡ ነቲ ዝተባህለ ናይ ቀውዒ ኩነታት ኣብ ግምት ብምእታው ቀዳምነታት ሰሪዕና ንሰርሖ ኣለና። ኣለይቲ ናይቲ ስራሕ ድማ ውዳቤ ሓይሊ ስለ ዝኾነ፣ ነቲ ኣብ ጽቡቕ ደረጃ ዝበጽሐ ኣእካልን ስምስምን ብኣጋ ንምእካብ ተወዲቦም ኣድማዒ ስራሕ ይዓሙ ከም ዘለዉ ኣረዲኦም። ኣብ ንኡስ ዞባ ሰንዓፈ መሃይምነት ንምጥፋእ ካብ ዝተመዝገቡ ዜጋታት እቶም 87 ሚእታዊት ትምህርቶም ብግቡእ ምዝዛሞም መርኣያ ዘተባብዕ ገስጋስ ናይቲ ዝካየድ ዘሎ ጻዕሪ ምዃኑ ብ6 ሕዳር ኣብ ዝተኻየደ ገምጋም ትምህርቲ ንዓበይቲ ተገሊጹ። ሓላፊ ትምህርቲ ንዓበይቲ ኣብቲ ንኡስ ዞባ መምህር ኪዳነ ማርያም ንጉሰ፣ መሃይምነት ናብ ዝተሓተ ደረጃ ንምውራድ ብምውህሃድ ምምሕዳራትን ጨንፈር ሚኒስትሪ ትምህርትን ሓያል ጻዕሪ ይካየድ ከም ዘሎ ብምሕባር፣ ሎሚ ዓመት ኣብ 10 ነቑጣታት ከም ተዋህበ ኣብሪሁ። ብሰንኪ ሰበኽ ሳግማዊ መነባብሮን መጓሰን፣ ብፍላይ ኣብ ምብራቓዊ ኣጻድፍ ኣብ ግቡእ ዕድሚኦም ትምህርቲ ዘይጀመሩ ካብ 6 ክሳብ 14 ዓመት ዝዕድሚኦም ቆልዑ ብመጽናዕቲ ተለልዮም ዕድል ትምህርቲ ዝረኽብሉ ባይታ ንምጥጣሕ ክስርሓሉ ከም ዝግባእ መምህር ኪዳነ ማርያም ኣተሓሳሲቡ። መደባት ትምህርቲ ንዓበይቲ ብዘይተሳትፎ ኮምን ምምሕዳራትን ኣድማዕነት ክህልዎ ከም ዘይክእል ዝሓበረ ሓላፊ ስነ ምምህራዊ ኣገልግሎት ኣብቲ ንኡስ ዞባ መምህር ብርሃነ ዮሃንስ ብግዲኡ፣ ኣተሓሕዛ መደብ ትምህርቲ ንዓበይቲ ኣብ ኩለን ምምሕዳራት ከባቢ ምዕሩይ ክኸውን ተላብዩ። ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሸከር ድማ፣ ኣብ ዝሓለፈ ዓመት ኣብ ምጥፋእ መሃይምነት ተራ ኣመሓደርቲ ከባቢን ኣነባበርቲ ዓድን ውጽኢታዊ ምንባሩ ብምጥቃስ፣ ብዝሓየለ ክድፍኣሉ ኣዘኻኺሩ። ኣብ መንጎ ኣብ ምምሕዳራት ዘሎ ናይ ምቁጽጻርን ኣተሓሕዛን ሜላታት ንምጽባብ ኣስተምህሮታት ክውደብ፣ ናይ ትምህርቲ ዕድል ዘይረኸቡ ቆልዑን ዓበይትን ከይህሉ መጽናዕቲ ክካየድ፣ መሃይምነት ዘጥፍኣ ዓድታት ደግሲ ከየጋጥመን ቁጽጽር ክግበረለን ዝብሉን ካልኦትን ርእይቶታት ድማ ኣብ መወዳእታ ቀሪቦም። ኤርትራውያን ነበርቲ ካርቱም፣ ገዳርፍ፣ ከሰላን ፖርት ሱዳንን ሱዳን፣ ሚላኖ ኢጣልያን ሸሞንተ ከተማታት ደቡባዊ ምብራቕ ሕቡራት መንግስታት ኣሜሪካን ዝተፈላለየ ትሕዝቶታት ዝሓቖፈ ንጥፈታት ህዝባዊ ዲፕሎማሲ ኣሰላሲሎም። ዝርዝሩ ጋዜጠኛ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ፣ ይስዕብ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ፣ ንኤርትራውያን ነበርቲ ዞባታት ከሰላ፣ ገዳርፍን ፖርት ሱዳንን ኣብ ህልው ኩነታት ሃገርና፣ ምዕባለታት ዞባናን ዓለምን፣ ገስጋስ ዝምድና ኤርትራን ሱዳንን፣ ከምኡውን ቆንስላዊ ኣገልግሎታት ዘተኮረ ሰፊሕ ሰሚናር ኣካይዱ። ኤርትራ ሳላ ጽኑዕ ህዝባን ኣርሒቑ ዝጥምት መሪሕነታን ኣብ ትስፉው መድረኽ ኣትያ ከም ዘላ ዝገለጸ ኣቶ ኢብራሂም፣ ዝኸድናዮ ነዊሕ፣ ዝተርፈና ከኣ ብዙሕ ስለ ዝኾነ፣ ከም ወትሩ ሓድነትናን ውዳቤታትናን ብምስጣም፣ ዝጀመርናዮ ጉዕዞ ልምዓት ብናህሪ ክንቅጽሎ ይግባእ ክብል ኣስሚሩሉ። ኤርትራውያን ነበርቲ ሱዳን ካብ ምስዋድ ሓርነታዊ ቃልሲ ክሳብ ምድንፋዕ ልምዓታዊ ጉዕዞ ዝለዓለ ተራን ኣበርክቶን ከም ዝነበሮም ታሪኽ ዝሰነዶ ሓቂ ምዃኑ ጠቒሱ ድማ፣ እዚ ታሪኽ እዚ ክወራረስ ስለ ዝግባእ፣ ተካእቲ ወለዶታት ኣብ ምኹስኳስን ክብርታት ኣብ ምስግጋርን ዝካየድ ንጥፈታት ብዝለዓለ ክቕጽል ተላብዮም። ተሳተፍቲ ብወገኖም፣ ወለዶታት ዝሕበኑላ ብልጽግቲ ሃገር ንምህናጽ ዝዕመም ዘሎ መደባት ናብ ሸቶኡ ንምብጻሕ፣ ከም ወትሩ ካብኣቶም ዝሕተት ንምምላእ ድሉዋት ምዃኖም ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ብዘይካዚ፣ ኣብ ህሉው ኩነታት ኤርትራውያን ዘተኮረ ርክባት ምስ ኣመሓደርቲ ዞባታት ካርቱም፣ ከሰላን ፖርት ሱዳንን ኣካይዱን፣ ከምኡውን ኣብተን ዞባታት ዝርከባ ኣብያተ ትምህርቲ ኤርትራውያን በጺሑን ምስ ኣካየድተን ተዘራሪቡን። ኣብ ኤምባሲ ኤርትራ ኣብ ሱዳን ሓላፊ ህዝባዊ ጉዳያት ኣቶ እስማዒል ሙሳ ብወገኑ፣ ምስ ሓለፍቲ ማሕበረ ኮማትን ውዳቤታት ሃማደእን መንእሰያት ህግደፍን ዞባታት ከሰላ፣ ገዳርፍን ፖርት ሱዳንን ብምርኻብ፣ ናይ ዘሰላሰልኦ ዕማማትን ገስጋሱን ገምጋም ብምክያድ፣ ኣብ ናይ መጻኢ መደባት ተመያይጦም። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ካርቱምን ከባቢኣን ምስ ማሕበር ምሕዝነት ህዝብታት ኤርትራን ሱዳንን ብምትሕብባር ዝወደቦ ቅነ ኤርትራን ሱዳንን ካብ 14 ክሳብ 19 ጥቅምቲ ተኻይዱ። እቲ ሱዳናውያን ምሁራት፣ ጸሓፍቲ፣ ደረስቲ፣ ጋዜጠኛታት፣ ከምኡውን ፈተውትን መሓዙትን ኤርትራን ኣባላት ማሕበር ምሕዝነት ህዝብታት ኤርትራን ሱዳንን ዝተሳተፍዎ ቅነ፣ ንጥፈታት ህዝባዊ ዲፕሎማሲ ንምሕያል ዝዓለመ ዓውደ ዘተ፣ መጽናዕታዊ ጽሑፋትን ስእላውን ባህላውን ምርኢትን ዝሓቖፈ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ብኻልእ ወገን፣ ሃማደአ ጨንፈር ሚላኖ ብ10 ሕዳር ኩለን ኣካየድትን ኣባላትን፣ ኣደ መንበር ሃማደአ ኤውሮጳ ወይዘሮ ንግስቲ ጸጋይን ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤልን ኣብ ዝተረኽብሉ ጉባኤኡ ኣቃኒዑ። ጉባኤኛታት ኣብ ዝሓለፈ ክልተ ዓመታት ናይ ዝተኻየደ ዕማም ገምጋም ድሕሪ ምክያድ፣ ንዝመጽእ ክልተ ዓመታት ንጥፈታት ጨንፈረን እትመርሕ ሓዳስ ኣካያዲት ኣካል መሪጸን። ኣብ መወዳእታ ድማ መደባት ሃማደአ ብኣድማዕነት ንምትግባር ኣበርቲዐን ከም ዝሰርሓ ኣረጋጊጸን። ኤርትራውያን ነበርቲ ከተማታት ሻርሎት፣ ራሊ፣ ኣትላንታ፣ ጃክሰንቪል፣ ታምፓ፣ ማያሚ፣ ናሽቪልን ኦርላንዶን ዞባ ደቡባዊ ምብራቕ ሕቡራት መንግስታት ኣሜሪካ፣ ኣባላት ኤምባሲ ኤርትራ ኣብ ዝተረኽብሉ፣ ጽምብል መበል 40 ዓመት ምምስራት ሃማደአ ብ9 ሕዳር ኣብ ከተማ ሻርሎት፣ ኖርዝ ካሮሊና ኣካይዶም። ኣደ መንበር ዞባ ደቡባዊ ምብራቕ ሕቡራት መንግስታት ኣሜሪካ ወይዘሮ ወይኒ ዮሃንስ ኣብ ዘስምዓቶ ቃል፣ ኤርትራዊት ጓል ኣንስተይቲ ካብ ቃልሲ ንናጽነት ክሳብ ምውሓስ ልኡላውነትን ድሕሪኡን ብእተርእዮ ማዕርነታዊ ተሳታፍነት ወትሩ ሓበን ሃገራ ምዃና ገሊጻ። ፈጻሚ ጉዳያት ኤምባሲ ኤርትራ ኣብ ሰሜን ኣሜሪካ ኣቶ ብርሃነ ገብረሂወት ብግዲኡ፣ ሃማደአ ኣብዚ ናይ 40 ዓመት ዕድሚኡ ዝተፈላለዩ በዳህቲ መድረኻት ሓሊፉ ኣብዚ ደረጃ እዚ ከም ዝበጽሐ ብምሕባር፣ እዚ ክብሪ እዚ ተዓቂቡ ናብ ወለዶታት ክሰጋገርን ወትሩ ኣብነታዊት ኤርትራዊት ጓል ኣንስተይቲ ንምምልማልን ጻዕርታተንን ውዳቤታተንን ከሐይላ ጸዊዑ። እቲ ጽምብል ንተራን ተወፋይነትን ደቂ ኣንስትዮ ኤርትራ ኣብ ስደትን ቅድመ ግንባርን ዘርኢ ምርኢት፣ ባህላዊ መደባትን ካልእን ደሚቑ ነይሩ። ብተመሳሳሊ፣ ኤርትራውያን ነበርቲ ሚቺጋን እውን ንጽምብል መበል 40 ዓመት ምምስራት ሃማደአ ብምዕሩግ ኣገባብ ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣረዲኡ። ህዝቢ ቀዋሚ መነባብሮ ሃልይዎ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን በብከባቢኡ ጻዕርታት ክካየድ ምጽንሑ ዝፍለጥ እዩ። ከም ኣካል ናይዚ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ዝተሰላሰለ ምጥርናፍ ዓድታት መሰረት ምዕባለ ከም ዘንጸፈ ተሓቢሩ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ገልዓሎ ኣብ ዝሓለፈ ናይ ናጽነት ዓመታት ብሰፊሑ ዝተሰርሓሉ ምጥርናፍ ዓድታት፣ ትካላት ማሕበራዊ ኣገልግሎታት ብምውዳድ መሰረት ምዕባለ ኣብ ምንጻፍ ዓቢ ኣስተዋጽኦ ከም ዝገበረ ተሓቢሩ። ኣመሓዳሪ ናይቲ ንኡስ ዞባ ኣቶ ማሕሙድ ኢብራሂም ምስ ኤሪና ኣብ ዘካየዶ ቃለ መሕትት፣ ህዝቢ ቀዋሚ መነባብሮ ክህልዎን ተጠቃሚ ማሕበራዊ ኣገልግሎታት ክኸውንን ዝተኻየደ ጻዕሪ ብድሆታት እኳ እንተነበሮ፣ ዘተባብዕ ገስጋስ ከም ዘመዝገበ ብምጥቃስ፣ በብከባቢኡ ዝተሃንጻ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 40 ኣብያተ ትምህርቲ ናይዚ መርኣያ ከም ዝኾና ኣብሪሁ። ጥዕና ህዝቢ ንምሕላው እውን ኣብ ምምሕዳራት ከባቢ ባዳ፣ ገልዓሎ፣ ኢንገል፣ መካዕኒለን ቡያን ትካላት ጥዕና ተዋዲደን ኣገልግሎት ይህባ ከም ዘለዋ፣ ጎኒ ጎኒ እቲ ዝህብኦ ኣገልግሎት ብዘካይድኦ ኣብ ምብራኽ ንቕሓት ዘተኮረ ጎስጓሳትን ኣስተምህሮታትን ድማ ኣብ ምውጋድ ሃሳዪ ልምድታትን ምንካይ ሞት ኣደን ህጻንን ልዑል ኣበርክቶ ይገብራ ከም ዘለዋ ኣቶ ማሕሙድ ሓቢሩ። ንሕርሻዊ ልምዓት ብዝምልከት ድማ፣ ማዕረ ማዕረ እቲ ናይ ምጥርናፍ መደብ፣ ንሕርሻ ዝውዕል መሬት ኣጽኒዕካ ንምዕዳል ብዝወጸ መምርሒ መሰረት፣ ኣብ ምምሕዳር ከባቢ ባዳ ልዕሊ 6,000 ሄክታር ዝሕረስ መሬት ከም እተዳለወ ብምጥቃስ፣ ነዚ ዘገልግል ዓግምን መከላኸሊ ውሕጅን ዘይምህላው ግና፣ ነቲ ዕማም ኣኽቢድዎ ከም ዘሎ ብምብራህ፣ ናይ ማሽነሪ ደገፍ ከም ዘድሊ ገሊጹ። ኣቶ ማሕሙድ ኢብራሂም ኣስዒቡ፣ ኣብቲ ንኡስ ዞባ ሸውዓተ ምምሕዳራት ከባቢ ተጠቀምቲ መስመራት ሞባይል ኮይነን ከም ዘለዋ፣ እተን ዝተረፋ ሓሙሽተ ግና ኣብ ትጽቢት ከም ዘለዋ ብምሕባር፣ ኣብዚ እዋንዚ መንግስቲ ልዑል ጠመተ ስለ ዝሃቦ፣ እቲ ስራሕ ተጀማሚሩ ከም ዘሎ ኣረዲኡ። ኣብ መወዳእታ ድማ፣ ጸገም ጽሩይ ዝስተ ማይ ፍታሕ ንኽረክብ ምስ ዝምልከቶም ኣካላት ምርድዳእ ይገብር ከም ዘሎ፣ ማእከል ምምሕዳር እቲ ንኡስ ዞባ ዝኾነት ሓውሲ ከተማ ገልዓሎ ድማ ርእሰ ውጥን ከም እተዳለወላ ኣፍሊጡ። ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። መራሕቲ ኣሜሪካን ቱርክን ብ13 ሕዳር ኣብ ከተማ ዋሽንግተን ተራኺቦም ውጽኢታዊ ተባሂሉ ዝተገልጸ ዘተ ከም ዘካየዱ ፕሬዚደንት ዶናልድ ትራምፕ ሓቢሩ። እቲ ርክብ ብዝተፈላለየ ጉዳያት ኣብ መንጎ ኣሜሪካን ቱርክን ተፈጢሩ ዝጸንሐ ዘይምቅዳው ንምህዳእ እወታዊ ተራ ከም ዘለዎ እዩ ፕሬዚደንት ትራምፕ ኣብ ዝሃብዎ ጋዜጣዊ መግለጺ ኣፍሊጡ። ፕሬዚደንት ቱርኪ ጣይብ ኤርዶጋን እውን እቲ ርክብ ሃናጺ ምንባሩ ሓቢሩ ኣሎ። ይኹን እምበር ክልቲኦም መራሕቲ ኣብ ጉዳይ ናይቲ ቱርኪ ካብ ሩስያ ዝሸመተቶ S-400 ዝተሰምየ ጸረ ሚሳይል ክረዳድኡ ከም ዘይከኣሉ ናይ ቀረባ ተዓዘብቲ ሓቢሮም። ፕሬዚደንት ትራምፕ ቱርኪ ነቲ ዕድጊ ከተቋርጾ ክጽውዕ እንከሎ፣ ፕሬዚደንት ኤርዶጋን ግና ኣብ ዝተወድአ ኣጀንዳ ምዝራብ ኣገዳስነት ከም ዘይብሉ እዩ ዝገልጽ ዘሎ። ቱርኪ ቀዳማይ ገጽ ናይቲ ዝተራቐቐ ኣጽዋር ዝሓለፈ ኣዋርሕ ከም ዝተረከበቶ፣ ዝተረፈ ድማ ኣብ ቀረባ ግዜ ከም እተስዕቦ እያ እትሕብር። ብሰንኪ እቲ ሸመተ፣ ኣሜሪካ ንቱርኪ ክትሸጠላ ወጢና ዝነበረት F-35 ዝዓይነተን ናይ ውግእ ነፈርቲ ብምስራዝ፣ ንቱርካውያን ኣብረርቲ ክትህቦ ዝጸንሐት ስልጠና ከም ዘቋረጸቶ ጸብጻባት ይጠቕሱ። ድሕርቲ ኣሜሪካ ዝወሰደቶ ስጉምቲ፣ ቱርኪ ነተን ነፈርቲ ካብ ሩስያ ንምሽማት ዝርርብ ከም ዝጀመረት እውን ክግለጽ ጸኒሑ ኣሎ። ሩስያን ቻይናን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ መራሕቲ ክልቲአን ሃገራት ጎኒ ጎኒ እቲ ኣብ ብራዚል ዝካየድ ዘሎ ዋዕላ ኣባል ሃገራት ብሪክስ ኣብ ዘካየድዎ ርክብ እዩ ተበጺሑ። ክልቲኦም መራሕቲ ሃገራቶም ቁጠባዊ ሽርክነተን ንምድንፋዕ ንግዳዊ ምልውዋጥ ከዕብያ ምዃነን ኣብቲ ርክብ ኣፍሊጦም። ብዘይካዚ እቶም መራሕቲ ዝምድና ሩስያን ቻይናን ካብ ግዳማዊ ምትእትታው ነጻ ንምግባሩ ብዕቱብ ከም ዝሰርሑ ሓቢሮም። ኣብ ሓያሎ ጉዳያት ተመሳሳሊ ፖሊሲታት ከም ዘለወን ዝግለጻ ቱርክን፣ ይቕሬታ፣ ሩስያን ቻይናን ዝምድነአን ኣብ ልዕሊ ሃገራት ምዕራብ ሻቕሎት ከም ዝፈጥር ተንተንቲ ፖለቲካ ይገልጹ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ ሩስያን ቻይናን ዝዓበያ ጸጥታዊ ስግኣት ሃገራት ምዕራብ ምዃነን ብምሕባር፣ ኔቶ ክመጽእ ንዝኽእል ስግኣት ንምግታእ ጥምረቱ ከሐይል ዝሓለፈ ቀረባ መዓልታት ምጽውዑ ኣይርሳዕን። ኣብ ዚምባብዌ ተኸሲቱ ብሰንኪ ዘሎ ብርቱዕ ደርቂ ኣብ ውሽጢ 2 ኣዋርሕ ዘይኣክል ግዜ ልዕሊ 200 ሓራምዝ ከም ዝሞቱ ሰብ መዚ ዕቃበ ከባቢታት ሃገር ሓቢሮም። እቲ ኣሃዝ ኣብታ ሃገር ብተመሳሳሊ ክስተት ኣብ ልዕሊ ሓራምዝ ካብ ዝሰዓበ ክሳራ ዝዓበየ ምዃኑ እቶም ሰበ ስልጣን ወሲኾም ገሊጾም። ብሰንኪ እቲ ደርቂ ሓራምዝ ጥራይ ዘይኮኑ ዘራፍን ሓርሽን ዝርከቦም ካልኦት እንስሳታት እውን ግዳይ ይኾኑ ከም ዘለዉ እዩ ዝሕበር ዘሎ። እቲ ተርእዮ ኣብ መንግስቲ ዚምባብዌ ሻቕሎት ከም ዝፈጠረ ዝሕብሩ ናይ ቀረባ ተዓዘብቲ፣ ሰደድ ሓራምዝ ክብ ከብሎ ከም ዝኽእል ይእምቱ። ብመሰረት ጸብጻባት ዚምባብዌ፣ ካብ 2016 ክሳብ 2019 ልዕሊ 100 ሓራምዝ ናብ ቻይናን ኣሜሪካን ከም ዝለኣኸት ተፈሊጡ። እታ ሃገር ኣብ ርእሲ እቲ ዘሎ ደርቂ ብዝሒ ሓራምዝ ምስ ጸጋታት መሬት ከም ዘይተመዓራረየ ክትሕብር ጸኒሓ እያ። ኣብ ዚምባብዌ ብገምጋም 85,000 ሓራምዝ ከም ዘለዉ ዝጠቐሱ ጸብጻባት፣ እታ ሃገር ብቁጽሪ ሓራምዝ ኣብ ኣፍሪቃ ድሕሪ ቦትስዋና ኣብ ካልኣይ ተርታ ከም እትስራዕ የረድኡ። ፕሬዚደንት ቦሊቪያ ኤቮ ሞራለስ ንህይወቱ ብምስጋእ ኣብ ሜክሲኮ ዕቑባ ከም ዝሓተተ ዝሓለፈ ሰንበት 10 ሕዳር ብወግዒ ድሕሪ ምፍላጡ፣ ኣባል ላዕለዋይ ባይቶን መራሒት ተቃዋሚ ሰልፍን ጀኒነ ኣነዝ ግዝያዊት መራሒት እታ ሃገር ኮይና ከም እትሰርሕ ትማሊ 13 ሕዳር ብወግዒ ኣፍሊጣ። ቅዋማዊ ቤት ፍርዲ ቦሊቪያ ድማ ነዚ ጀኒነ ኣነዝ ዝወሰደቶ ስጉምቲ ከም ዝደገፎ ኣፍሊጡ ኣሎ። እንተኾነ፣ ኣባላት ናይቲ ብኤቮ ሞራለስ ዝምራሕ ዝነበረ ፖለቲካዊ ሰልፊ ነቲ ዝተወስደ ስጉምቲ ተቃዊሞም ኣለዉ። ብመሰረት ናይ ዓይኒ መሰኻኽር፣ ኣንጻር ፕሬዚደንት ሞራለስ ንሳምንታት ብዝቐጸለን ናብ ናዕቢ ብዘምርሐን ህዝባዊ ተቃውሞታት ተናዊጻ ዝጸንሐት ቦሊቪያ፣ ከቢድ ጸጥታዊ ወጥሪ ሰፊንዋ ምህላዉ፣ ኣብ ጎደናታት ርእሰ ከተማ ላስፓዝ ድማ ፖሊስ ተዋፊሮም ከም ዘለዉ ተሓቢሩ። ፕሬዚደንት ሞራለስ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ፕሬዚደንታዊ ምርጫ ከም ተዓወተ እኳ ብወግዒ እንተገለጸ፣ ቀንዲ ተቃዋሚ ሰልፊ ግና ነቲ ውጽኢት ከም ዘይተቐበሎ ድሕሪ ምግላጹ እዩ ህዝባዊ ናዕቢ ተኸሲቱ ጸኒሑ። ሓለቓ ስታፍ ሰራዊት እታ ሃገር ድማ ንፕሬዚደንት ሞራለስ ካብ ስልጣኑ ብወለንትኡ ክእለ ሓቲትዎ ምንባሩ ጸብጻባት የነጽሩ። ኣብ 2016 ብዓብላሊ ድምጺ ድሕሪ ምዕዋቱ ስልጣን ሒዙ ዝጸንሐ ፕሬዚደንት ሞራለስ ናይ ፈለማ በትረ ስልጣን ዝሓዘ ካብ መበቆላውያን ደቀባት እታ ሃገር ምዃኑ ይግለጽ። ኣብ ከተማ ካቡል ኣፍጋኒስታን ብ13 ሕዳር ኣብ ሰዓታት ንግሆ ኣብ መኪና ዝተጻወደ ቦምባ ብምፍንጃር ብዝተኻየደ ሽበራዊ መጥቃዕቲ ብውሑዱ 12 ሰባት ከም ተቐትሉን ዓሰርተታት ከም ዝቖሰሉን ተሓቢሩ። በቲ ንመኪና ብሕታዊ ናይ ጸጥታ ትካል ዕላማ ብምግባር ብዝተኻየደ መጥቃዕቲ ካብ ዝቖሰሉ ኣባላት እቲ ትካል ዝኾኑ ኣርባዕተ ወጻእተኛታት ከም ዝርከብዎም ድማ ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። እዚ መጥቃዕቲ ሓደ መዓልቲ ድሕሪ እቲ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ስምምዕ ምልውዋጥ እሱራት ከም ተበጽሐ ፕሬዚደንት ኣሽራፍ ቃኒ ምሕባሩ ይስዕብ ብምህላው ግና፣ በቲ ስምምዕ ዘይተሓጎሰ ሽበራዊ ጉጅለ ዳዕሽ ዝፈጸሞ ክኸውን ከም ዝኽእል እዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሩ። ብመሰረት ጸብጻባት፣ ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ኣብ ኣፍጋኒስታን ብዝተኻየደ ሽበራዊ መጥቃዕቲ፣ ኣብ መንጎ ሓይልታት ጸጥታ እታ ሃገርን ዕጡቓት ሓይልታትን ብዝተኻየደ ግጭት፣ ከምኡውን ኣብታ ሃገር ዓስኪሮም ዝርከቡ ግዳማውያን ሓይልታት ብዝፈጸምዎ መጥቃዕትታትን ደብዳብን ብውሕዱ 4,000 በርጌስ ዜጋታት ኣደዳ ሞትን ስንክልናን ከም ዝኾኑ ጸብጻባት ሕቡራት ሃገራት የረድእ። ህብብቲ መስሕብ በጻሕቲ ኣብ ዝኾነት ኢጣልያዊት ከተማ ቬኒስ ኣብ ዝሓለፈ 50 ዓመታት ካብ ዝተኸስተ ማዕበላት ካልኣይ ዝበርትዐ ምዃኑ ዝተገልጸ ማዕበል ብዘስዓቦ ሓደጋታት ዕለቕለቕ ንዋታውን ኣከባብያውን ዕንወት ከም ዝወረደ ተገሊጹ። በቲ ኣስታት 187 ሴንቲሜተር ብራኸ ከም ዝነበሮ ዝተገልጸ ብ12 ሕዳር ዝተኸስተ ማዕበል ባሕሪ ሰፊሕ ክፋል እታ ከተማ ኣዕለቕሊቑ ከም ዘሎ ዝገለጹ ሰብ መዚ፣ ኣብ ልዕሊ ቀንዲ መስሕብ በጻሕቲ ዝኾነ ጥንታዊ ህንጻታትን ካቴድራልን ዕንወት ከም ዝወረደ ኣረዲኦም። ምምሕዳር ዞባ ቬኔስያ ኣብታ ከተማ ህጹጽ ናይ እዋን ሓደጋ ድንጋገ ብምእዋጅ፣ እቲ ማዕበል ጉሉሕ መርኣያ ናይቲ ተኸሲቱ ዘሎ ኣህጉራዊ ክሊማዊ ለውጢ ምዃኑ ኣፍሊጡ። ትማሊ ኣብ ሰዓታት ንግሆ እቲ ተኸሲቱ ዝነበረ ሓያል ማዕበል ናብ 145 ሴንቲሜተር ብራኸ እኳ እንተነከየ፣ ኣማሲኡ ግን ናብ ኣስታት 160 ሴንቲሜተር ክዓርግን ተወሳኺ ሓደጋታትን ዕንወትን ከስዕብ ከም ዝኽእልን እዩ ክኢላታት ሜትሮሎጂ ዝእምቱ ዘለዉ። ከተማ ቬኒስ ሓንቲ ካብ ቀንዲ መስሕብ በጻሕቲ ዝኾና ከተማታት ዓለምና ምዃና ዝገልጹ ጸብጻባት፣ እቲ ሓደጋ ኣብ ልዕሊ ጽላት ቱሪዝም ኢጣልያ ዘስዕቦ ክሳራ ብኡ መጠን ቀሊል ከም ዘይከውን የረድኡ። ዝኸበርኩም ተኸታተልቲ፣ ንሎሚ ቀትሪ ተዳልዩ ዝነበረ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ።